ወይዛ ሓዳሬ ብዘይ ብኣኽንዶ ትምቅሬ ብዘይ ብኣኽ። ስክፍታታት ዝነበራ ኣብዚ ግዜ እዚ ክብርቲ በዓልቲ ቤትካ ኮይና ዘላ ኣይዳ ሓራይ ኢላትካ። ኣብቲ ናይ ሓራይ ኩነታት ዝነበሮ ከመይ ነይሩ እቲ ስምዒት? ንድሕሪት ምልስ ኢልካ ከመይ ጌርካ ኢኻ የእሚንካያ? እንታይ እያ ኢላትካ? ኣበይ ኢኹም ተራኺብኩም? መን እዩ ረኺቡኩም? ኣብ ከምዚ ኸኣ እንታይ ይሕዘካ እዩ መሲልኩም? ህልኽ። ሕጂ ሓንሳእ ኸኣ ፈትየ እየ። በቃ ከምዚ ዋንኡ ዝረኣየ ከልቢ እቲ ገዛውቲ ሲ ስቕ ኢለ ከምዚ ይኳለሎ። ተዓርከይ ከማን ብድሕረይ መጺኡስ ኣታ ከይብለኒ ፈርሕ። ሻለክስ ስነ ጥበባዊ ገለ ፍሉጥ ሰብ ከኣ ኣይፈቱን እየ ከኣ ነይረ። ኣሸጋሪ ገለ ኮይኑ እንዲ ዝስምዓኒ። ርባዕ ኣስመራ እየ ኣኽርያ ኣብጺሐ፣ ገዛ ከይኣተወት ኣይቀስን'የ፣ ይእትየ ገዛ ካንሸሎ ዓጽያ፣ ኣቲኺ ዶ? እወ፣ ቻው ኢለ ንገዛ ምለስ። ከምዚ ኢለ፣ ክስታይ ደይ መጸ፣ ክስታይ ደይ ገዛእካለይ ገለ ትብል፣ ደይኮነት በቃ ብርኽቲ። እዋይ፣ ኣብ ዕርክነት ከለና ስድራ ኣይፈልጡን እዮም ነይሮም። ክልቲኦም ስድራ። ፈጺሞም። እሳ ብጣዕሚ እያ ደርሆ ምብላዕ ትፈቱ። ዋላ ነቲ ዓጽሚ እያ ትቑርጥሞ። ናይ ደርሆ ዓጽሚ። ኣነ እዚኣስ ከይትቕድመና፣ ኣነ ከማን ክቐድም ኣለኒ። ሕራይ። ሓማተይ። ኣነ ወላ ሓንቲ ኣይነበረንን። ኣይዳ እያ ስረ ኣዕጢቓትኒ ትብል ዘረባ ኣላታ። ደስ ሓወይ እዚኣ ብርህ ከተብለልና። ኦይ፣ ሓቅኺ ኢኺ። ንኸምዚ ሰብኣይካ ማለት ኣካልካ እንድዩ፣ ግን ሰብኣይ ክብሎ ከለኹስ ድርሕቐኒ ደሎ ኮይኑ እዩ ዝስምዓኒ። ሓወይ፣ መሓዛይ፣ ሰብኣይ ኩሉ እየ ድር። ሰብኣይ ከመይ ጌርካ ኢኻ ገዝኡ ቀልጢፉ ከም ዝኣቱ ወይ ከኣ ገዝኡ ከም ዝናፍቕ ትገብሮ? ካብ ተመኩሮኺ፣ ካብቲ ትጥቀምሉ ሲስተም እስኪ ሓብርኒ። ገንዘብ ኣገዳሲ እንድዩ፣ ግን ድሕሪት ኢና ንሰርዖ ንሕና። ሓቂ፣ ጽቡቕ ጌራ እያ ገሊጻታ ኣይዳ። ኣብ ቅድሚ ኣምላኽ ከምዚ ብናብራ ተዛሪብና ኣይንፈልጥን ኢና። እንታይ ተሪፍኒ ዘይኮነስ እንታይ ኣለኒ፣ ነቲ ዘለኩም ኣመስጊንኩም ትኸዱ ስድራ ኢኹም። እታ ናትካ እንድሕር ተመስገን ኢልካ፣ ዒቃ ትኹን፣ ብፎ ይኹን፣ ዋላ እሱ መጺኸ የዕግበካ ድዩ? ኣገዳስነት ጥዑማት ቃላት ኣብ ሓዳር ማዕረ ክንደይ እዩ? ብሃኒ፣ ብ I love you፣ ብገለ ኢላ ጀሚራ፣ ስጋብ ቤበ በጺሓ ኣላ። ሕጂ ምሽ ነጊረኩም? በሮ። ሕጂ ጓል ኣብ ዙረት ከምኡ ዘልመድካያ፣ ኣብ ገዛኻ ከምኣ ክትከውን እዩ ዘለዋ። ማለት ወዲስካ፣ ወዲስካ ሳብ ሓዳር እቲኻያ። ድሓር ናትካ ምስ ገበርካያ፣ በቃ፣ ያ ኣበይ ደላ ገለ መለ፣ መን እዩ ክንእዳ ሽዑ? ኣይ በዓል ክስቶ ኸኣ ደይትንእዱ፣ በዓል ክስቶ ስርኢናዮም ክትብለኒ። ረቡዕን ሓሙስን ትብል ቃል ኣላታ። ኣነስ ብድሕሬኻ እየ ትርፈኒ ገለ ዝዓይነቱ በቃ። ኩሉ ደቂሱ እዩ ደሎ ሕጂ ረኣዮ። ንሕና ግን በቃ እዚ ጉዕዞ ንጓዓዝ ዘለና ሲ ዝያዳ ንትምህርቲ ክንረኽቦ ኢና ንኸይድ ዘለና። እቲ ካልእ በቃ ትስእ ኢሉ ኣብታ ቤት ትምህርቲ ክኣቱ እዩ። ንሕና ግን ክንደይ ኪሎ ሜትር ይርኣ? 11 ኪሎ ሜትር። ብዓይኒ ሓልዮት እኳ ደኣ ክስእን ከሎ፣ ብዓይኒ ድንጋጸ፣ ብዓይኒ ሓልዮት ክትጥምቶ ኣለዋ። ልዕሊ ኩሉ መንፈሳዊ ቅንኢ ዘሕድር፣ ደስ ዝብል፣ ንኻልኦት ድማ ኣርኣያ ክኸውን ዝኽእል፣ ናብራን ሓዳርን ምዕባይ ቆልዑን ምዉቕ ዝኾነ ስድራ ቤት ብሓፈሻ እዩ ዘለኩም።